ሰላም ሰላም ናይ ማኪ ሚድያ ተኸታተልቲ፣ ከመይ ኣለኹም? ኣነ ደሓን እየ፣ እግዚኣብሔር ይመስገን። ንስኻትኩም እውን ኣብ ዘዘለኹምዎ ሰላም ክትኾኑ ተምኒተይ እዩ። እሞ ናይ ማኪ ሚድያ ተኸታተልቲ፣ ንሎሚ ሕፅር ዝበለትን ኣዝያ መሳጢትን ኣመና መምሐሪትን ዝበልክዋ ኣብ ሓቀኛ ዛንታ ዝተመርኮሰት ዛንታ ናባኹም ሒዘያ ቀሪበ ኣለኹ። ክሳብ መወዳእታ ነታ ዛንታ ብምክትታል ድማ ካብዛ ዛንታ ተማሃሩላ። ናብቲ ዛንታ ከብለኩም ሰናይ ምክትታል። ናኦድ ክትሪኦ ዘብሕግ ምቁር ወዲ ኮይኑ ወትሩ ንደገ ክኸይድ ዝሓልም መንእሰይ እዩ። እዚ መንእሰይ ኣብ ኣዲስ እዩ ዝቕመጥ። ቀትርን ለይትን ወረቐት ወዲኡ ካብ ኣዲስ ክወፅእ እዩ ባህጉ ነይሩ። ብዘይ ዕረፍቲ ድማ ይፅዕረሉ ነበረ። ካብ መዓልትታት ሓደ መዓልቲ ግን ክብገስ ከም ዘለዎ ተሓበረ። ቅድሚ ምብጋሱ ግን ነቶም ካብ ህፃንነቶም ብሓንሳብ ዝዓበዩ ደቂ ገዛውቱ ንኹሎም ድማ ድሕሪ ጽባሕ ክኸይድ ስለ ዝኾንኩ ጽባሕ ክንስሕቕ ክንጻወት ብሓደ ክንውዕል ኢሉ ሓበሮም። ኩሎም መተዓቢቱ ኩሎም መሓዝቱ ድማ ሕራይ ኢሎም ተቐበልዎ። ናኦድ ምስ መተዓቢቱ ተራኺቡ ሙሉእ መዓልቲ ናይ ቅድም እናዘከሩ ክስሕቁ መሬት ናብ ምምሳያ ኸደት። ናኦድ እሞ ጀምዓ ብዘይ ቀልዓለም ለማዓንቲ ኣብ ህይወተይ ደስ ኢሉኒ ውዒለ ማራ ይምስግነኩም ድማ ሕጂ ግን ኣነ ክገድፈኩም ኢሉ ተዛረቦም። ሓደ ካብኣቶም ጀምዓ ናበይ ክትኸይድ ምኻድካ ዘይተረፈካ ካብዚ ወፂና ኣብ ዝኾነ ቤት መስተ ሓደ ሓደን ክንብል ኣለና። ድሓር ምስ ወዳእና ድማ ኩንትራት ጌርካ ትኸይድ። ናኡድ ለማዓንቲ መዓልትና ብሓደ ነምሺ ክብል ሓተቶ። ናኦድ እሞ ጀምዓ ትፈልጡ እንዲኹም ኣነ መስተ ከም ዘይሰቲ፣ ስለዚ ምሳኹም ምምሳየይ ትርጉም የብሉን። ድሓር ከዓ ሰበራል ኬፍ ዲኹም ትብሉ፣ ሰበራል ኬፍ ጌርካና ከይትብሉኒ። ሓውሲ እናሰሓቐ ዓይነት ተዛረቦም። ያ ደሓን ንዓናይ ጥራሕ መቸም ኩሎም ሸርሺሮም ሸርሺሮም ወሰድዎ። ናኦድ ግን ክንድቲ ደስ ኣይበሎን፣ ግና በቃ ዘረብኦም ረጊጹ ክኸይድ ኣይደለየን። ኣመና ተሰኪፉ። በዚ ምኽንያት ድማ ደስ እንተይበሎ ሕራይ ኢልዎም ምስኡ ኸደ። ድሕሪ ገለ ደቃይቕ ተታሒዞም ኣብ ሓንቲ ቤት መስተ ኣተዉ። ኣትዮም መስተ ኣውሪዶም እንዳሳዕስዑ ክሰትዩ ጀመሩ። እታ ዝነበርዋ ቤት መስተ ካብ ዓቐና ንላዕሊ እያ ሰብ ሒዛ ነይራ። ናኦድ ሓንቲ ቢራ ሒዙ ቀንፈዘው ክብል ምስ ኣምሰየ ክሸይን ኢሉ ንሽንቲ ቤት እንዳኸደ እንተሎ ሃንደበት ክልተ ኣወዳት ብሓንቲ ጓል ክበኣሱ ደልዮም ረአየ። እንታይ ደኣ ደሓን ድዮም ኢሉ ጠመቶም። ጠሚትዎም ግን ምስኦም ጠጠው ኣይበለን። ሓሊፉ ሽንቲ ቤት በጺሑ ምስ ተመለሰ ተሓናኒቖም ጸንሕዎ። ብጉያ ከተዓርቖም ኣብ ማእኸሎም ኣተወ። ናኡድ ምንም ብዘይፈልጦ ምንም እንታይ ሓሰበ፣ እንታይ ተፈጢሩ፣ እንታይ መባእሲኦም እንከይፈለጠ ንኸገላገሎም ክብል ኣብ ማእኸሎም ኣተወ። ካብቶም ዝበኣሱ ዝነበሩ እቲ ሓደ ኣብ ስምዒት ኣትዩ እንደገና መስተ እውን ክሳብ ዓንቀሩ ሰትዩ ስለ ዝነበረ ንናኡድ ፈንወኒ ክቐትሎ እየ ዝወዲ ኣመና ይጸጊቡ። እዚሲ ምሳይ ዝመጸት ዶና ምሳይ ዝመጸት ጓል ክወስዳ ክፍትን ኢሉ ክፈንጽጎ እናፈተነ እንተሎ እቲ ሓደ መጺኡ ብጥርሙስ ናይ ኣረቂ ገይሩ ነቲ መተዓቢተይ ይሃርም ኣለኹ ኢሉ ስሒቱ ንናኡድ ርእሱ ሃረሞ። ናኡድ ደሙ ከም ማይ ዛራ ክውሕዝ እናተረድኦ ናብ መሬት ጻሕ ኢሉ ወደቐ። ኣብቲ ቤት መስተ ኣመና ዓውዓው በዝሐ። ኩሉ ሰብ ድማ ብስንባደ ከልዕልዎ ተኣከቡ። ግና ናኡድ ኣብቲ ሰዓት ንሱ ደሙ ኣመና ይፈስስ እዩ ነይሩ። ምኽንያቱ እቲ ናይ ኣረቂ ጥርሙስ ብሓይሊ ስለ ዝወቕዖ ደሙ ንውሽጢ ይኹን ንደገ ይፈስስ ነይሩ። ናኡድ ኣብዚ ሕዚ ሰዓት ኣመና እዩ ተጎዲኡ። ዝገርም ኩነታት። እንድሕር ጽባሕ ክለዓል እየ ዝበላ ናኡድስ ብገንኡ ብሕዚ ብሰንኪ ምግልጋል ክብል ብሰንኪ መስተ ዝሰተዩ ሰባት ናኡድ ርእሱ ተሓሪሙ ወዲቑ። ሓደ ካብቶም የዕርኽቲ ናኡድ ምዃኑ ምስ ረኣየ ኣዝዩ ሰንበደ። ኡይ ክብል ድማ እቶም ዝተረፉ የዕርኽቱ ሰሚዖም ንሶም እውን መጺኦም ኣዝዮም ሰንበዱ። እቶም የዕርኽቲ ይዘናግዑ እዮም ነይሮም። እዚ ነገር ክገጥሞም እውን ኣይሓሰቡን። ናኡድ ናብቲ ቤት መስተ ንኺድ ንስተ ንዘናጋዕ እንትብልዎ እምቢ ኢሉ እዩ ነይሩ። ካብቶም ጀምዓ ሓደ ግን ተዘይሰተና እቲ ዝበለ በቲ ዝተፈጠረ ነገር ኣመና ሓዘነ። ኣነ እየ ናብ ዘምጽኤዮ፣ ኣነ እየ ጌገኛ፣ ኣነ እየ ንስተ ኢለ ወሲደዮ፣ ናኡድስ ኣይሓሰቦን ነይሩ እንዳበለ ባዕሉ ከም ዝቐተሎ ገይሩ ንነብሱ ሓዘበ። እቶም የዕርኽቱ እውን ኣመና ሓዘኑ። ኣዝዮም ሰንቢዶም እቲ ባር ዝነበርዎ ብደም ናይ ናኡድ ጨቀወ። መኪና ኣምጺኦም ሕክምና ክሳብ ዘብጽሕዎ ግን ብዙሕ ደም ስለ ዝፈሰሶ ብህይወቱ ሕክምና ክበጽሕ ኣይከኣለን። ናኡድ ትንፋሱ ሓለፈት። ሕክምና እንተይበጽሐ ድማ ትንፋሱ ሓለፈት። ነቶም የዕርኽቱ ድማ ዘይወጽእ ጣዕሳ ኮይኑዎም። ናኡድ ህይወቱ ሓሊፋ። የዕርኽቱ ድማ ዘይወጽእ ጣዕሳ ኮይኑዎም። ኣብ ሓቀኛ ዛንታ ዝተመርኮሰ ጽሕፍቶ። ሰላም ሰላም ናይ ማኪ ሚድያ ተኸታተልቲ፣ ንሎሚ ሒዘልኩም ቀሪበ ዝነበርኩ ኣብ ሓቀኛ ዛንታ ዝተመርኮሰ ዛንታ እዩ። እሞ ናይ ማኪ ሚድያ ተኸታተልቲ፣ ነዚ ቻነል ሓደሽቲ እንድሕር ደኣ ኮይንኩም ሳብስክራይብ ብምግባር ነታ ናይ ደወል ምልክት ብምንካእ ናይ ቻናልና ተኸታተልቲ ክትኾኑ ትኽእሉ ኢኹም። ዘዝለቀቕናዮ ቪድዮ እውን ናባኹም ብቕልጡፍ ንኽበጽሐኩም ክትገብሩ ትኽእሉ። ነዚ ቻናል ነባራት ንዝነበርኩም ድማ ካብ ልቢ እንዳመስገንኩ፣ ሕዚ እውን ምትብባዕኹም ኣይፈለየኒ ክብለኩም ይፈቱ። እሞ ናይ ማኪ ሚድያ ተኸታተልቲ፣ ኣብዚ ዛንታ ሓሳብ ርእይቶ እንተ ደኣ ሃልይኩም ኣብ ናይ ኮመንት መጽሓፍ ቦታ ሓሳብ ርእይቶኹም ክትገድፉልና ትኽእሉ ኢኹም። ላይክ፣ ሼር፣ ሳብስክራይብ ከይትርስዕዎ። ብቐጻሊ ብኻሊእ ዛንታ ብኻሊእ መደብ ክሳብ ንራኸብ ሰሰናዩ ንኹላትና።